أيها الطير تغنى بالجميل، أفرح القلب بلحن يستميل، وانشر الأفراح في أرواحنا، أسقها الألوان كأس السلسبيل. أيها الطير تغنى بالجميل. رب اشرح لي صدري ويسر لي أمري. ሎሚ መበል ሓምሻይ ደርስ ኣብ ኣፍዓል ወይ ኣፍዓል ማለት ተግባር ወይ ግሲ። ኣፍዓል፣ ኣፍዓል እዚኣ እንተ ወሲድና ኣፍዓል፣ ኣፍዓል፣ ኣፍ፣ ዓል፣ ኣፍ፣ ኣፍዓል። ኣፍዓል ማለት ተግባራት ወይ ፕሉራል ወይ ጀምዕ ወይ መባዝሒ ናይ ፍዕል። ፍዕል ሓደ እዩ፣ ግሲ ማለት እዩ። እዚ ብዙሕ ኣፍዓል፣ ኣክሽን ወይ እቲ ንገብሮ ነገር ኣፍዓል እዩ ዝበሃል ኣብ ዓረብ። ዝኾነ ነገር ንገብሮ፣ እንተሲእና፣ ኮፍ ኢልና፣ በሊዕና፣ ሰጊድና፣ ዝኾነ ኣፍዓል ይበሃል። ኣፍዓል ከነባዝሖ እንከሎና ፍዕል ንሓደ እዩ። ሕጂ እዚ ኣፍ፣ ኣሌፍ ፈትሓ ኣለዋ። ኣፍ፣ ዳሕራይ ዓ፣ ኣፍዓል። እዚኣ ላም ድማ ስኩን ኣለዋ። ኣፍዓል ጠጠው ኢልና ኣለና። ኣፍዓል። ሕጂ ካብ ኣፍዓል እንተኸይድና ንምጽእ ኣብዚ ብስእሊ እንዳረኣየና። ሕጂ ኣብዚ እንታይ ዝብል ዘሎ? የምሺ፣ ስእሊ ዝኸይድ እንዳኸደ ወዲ። የምሺ፣ የም፣ ሺ፣ የም፣ የም፣ ሺ፣ ይኸይድ ኣሎ ማለት እዩ። የምሺ ምኻድ፣ ክኸይድ እንከሎ እንዳኸደ፣ ሕጂ እንዳኸደ የርእየና ኣሎ። ሕጂ የምሺ፣ እዚ ፍዕል እዚ ወይ እዚ ግሲ ወይ እዚ ተግባር እዚ ሕጂ እዩ ዝገብሮ ዘሎ። ሕጂ፣ ንሕጂ ዝገብሮ ዘሎ ነገር የምሺ ንብል። የምሺ፣ ያ፣ ሚም ስኩን ኣለዋ። የም፣ ዳሕራይ ሻ ከስራ ኣለዋ። ያ ፈትሓ ኣለዋ። ኣብዚ ፈትሓ ማለት ነስባ ማለት እዩ። የም ኣብዚኣ ኩሉ ሻዕ እንተ ደኣ በርቲዑ ኣብቲ ምንባብ ኣብ ስኩን ወይ ኣብቲ ስቶፕ ጠጠው፣ እዚኣ ከም ስቶፕ ሳይን ንውሰዳ። እዚኣ ስኩን። የም፣ ሺ። ኣርባዕተ እየን ዘሎ፣ ኣርባዕተ ሓርፍ እየን። ያ፣ ሚም፣ ሻ፣ ያ። ያ ኣላ እናለት በዚኣ ያ፣ ዳሕራይ ሚም፣ ዳሕራይ ሺን፣ ዳሕራይ ያ። ካብ ኣርባዕተ ሓርፍ ወይ ካብ ኣርባዕተ ፊደላት ዝኾነት፣ ካብ ኣርባዕተ ፊደላት ዝተሃንጸት ፍዕል ወይ ግሲ የምሺ። የምሺ ማለት ይኸይድ። የምሺ። ኣብዚኣ ኸ ካልኣይቲ እንተ ደኣ ኣቲና፣ ከምኣ ድማ ፍዕል እያ። ፍዕል ማለት ግሲ ወይ ተግባር እዩ። ፍዕል ክብል እንከሎ ኩሉ ሻዕ ንሓደ እየ ዝብል ዘለኹ። እዚ ፍዕል እንተ ኢለ ንሓደ እዩ። ኩሎም ግን ደማሚረ ኣፍዓል ይበሃል። ሕጂ እዚኣ የምሺ ይኸይድ፣ እንዳኸደ ይርእየና ኣሎ። ኣብዚ ኸ ይጎይ እዩ ዘሎ፣ ምኻድ ኣይኮነን። እንተ ደኣ ዝጎይ ኮይኑ ግን የምሺ ኣይንብልን ኢና። የጅሪ፣ የጅሪ ይጎይ። ያ እንሀለ ጂም ስኩን፣ የጅ ሪ። ኣብዚ ኸ የምሺ እንተ ተባሂልና፣ ሕጂ እዚኣ ቁሩብ ትለይ ከነስተባህል። የምሺ፣ የጅሪ ብያ እየን ተወዲአን ዘለዋ። የምሺ፣ የጅሪ ብያ ተወዲአን ኣለዋ። ቅድሚ ሕጂ እንተ ደኣ ንዝክር ኮይና ኢልና ብያ ወይ ብዋው ወይ ብኣለፍ ዝውዳእ ግሲ ንበይኑ ፍሉይ ሕጊ ኣለዎ። ካልእ ግን ኩሉ ሕግታቱ ሓደ እዩ። ዳሕራይ ክንመጽእ ኢና ኣብቲ ሕጊ ከይንርበሽ፣ ሕጂ ከም ዘሎ ንውሰዶ። የምሺ ይኸይድ፣ የጅሪ ይጎይ። ሕጂ ንፍቀድ ክንደይ ሓርፍ እየን? ያ፣ ሚም፣ ክልተ፣ ሰለስተ፣ ኣርባዕተ። ካብ ኣርባዕተ ሓርፍ ወይ ካብ ኣርባዕተ ፊደል ዝተመስረተት ወይ ዝተሃንጸት ፍዕል የምሺ ይኸይድ። ኣብዚኣ ኸ የጅሪ ይጎይ። ኣብዚ ኸ ሕጂ ይድይብ ኣሎ ብስካላ ገለ እንሀለ ሓደ ስካላ፣ ካልኣይቲ ስካላ፣ ሰለስተ። ኣብዚ ሕጂ ይድይብ ክንብል እንታይ ንብል? የስዓዱ። የስ፣ ሳድ እንሀለ ያ፣ ሳድ ስኩን፣ የስ፣ ዓዱ። የስ፣ ኩሉ ሻዕ እንተ ደኣ ከቢዱ ምንባብ ኣብ ሳድ፣ ኣብቲ ስኩን ዘለዎ፣ እዚኣ ስኩን እያ እዚኣ። ኣብ ስኩን ጠጠው ንብል። እዚኣ ስኩን እያ። እዚኣ፣ ነዚኣ ስኩን ንብላ ነዚኣ። እዚኣ ስኩን፣ እዚኣ ፈትሓ። ፈትሓ ያ ተብላ ዘላ እዚኣ ንስባ ማለት እዩ። ሕጂ ያስ እብል ኣለኹ። እዚኣ ቁሩብ ትለይ ጠጠው፣ ያስ። ዳሕራይ እዚአን ክልተ ብዙሕ ጠጠው ምባል ኣይኮነን። ያስ ዓዱ። ክቐለለይ ማለት። ስኩን እንተዘይገበርኩ ክኸብደኒ። እንታይ ክብል? የሰዓዱ፣ ገለ ክብል እየ። ካብኡ የስዓዱ፣ የስዓዱ። ያ ሲን የስዓዱ። ሕጂ የስዓዱ። የስዓዱ ማለት ይድይብ። የስዓዱ ይድይብ። ሕጂ ካብዚ ይወርድ ኣሎ። ኣንጻር ናይ የስዓዱ። የስዓዱ ይድይብ። ወላ ብቁርኣን ርኢና፣ ኢለይሂ የስዓዱ ልከሊሙ ጠይብ። ናብ ረቢ ይድይብ እቲ ጽቡቕ ዘረባ ማለት ይኸይድ ንላዕሊ ገጹ ናብ ረቢ ይኸይድ። የስዓዱ። የስዓዱ። ካብኡ ዝመጸት እዩ መስዓድ ዝብልዎ። ኤሌቬተር ማለት መስዓድ ካብዚ ዝመጸ፣ ካብዚ ፍዕል ዝመጸ ሽም ኮይኑ የስዓዱ ነይሩ፣ መስዓድ ኢልናዮ። እዚ ሕጂ በስ ኣብዚኣ ጠጠው ንበል። የስዓዱ፣ የምሺ ይኸይድ፣ የጅሪ ይጎይ፣ የስዓዱ ይድይብ። ኣብዚ ኸ ኣንጻር ናይ የስዓዱ፣ ኣብዚ ይድይብ ኣሎ፣ ኣብዚ ግን ይወርድ ኣሎ። የንዚሉ ንህለ፣ የንዚሉ ተስተባሂልና። ኣብዚ ሕጂ መብዛሕትኡ ኣርባዕተ ሓርፍ እየን። ያ፣ ሚም፣ ሺን፣ ያ፣ ያ፣ ጂም፣ ራ፣ ያ፣ ያ፣ ሳድ፣ ዓይን፣ ዳል። የንዚሉ። ኣብዚ ኸ ኣርባዕተ ሓርፍ እየን። ሓርፍ ክብል እንከለኹ ፊደል ማለት እዩ። ሓደ ቀዳማይ ፊደል ያ እዩ። ያ ልዕሊኡ ፈትሓ ኣሎ። ያ ካልኣይ ፊደል ኑን እንሀለ። ከይትጋገዩ፣ እዚ ኑን እዩ፣ እዚ ዘይ በበይኒ እንሀለ። እዚ ሕጂ እንተ ዝተባሂልና፣ እዚኣ ቀዳመይቲ ኑን እያ። ኣብዚ እንሀለ ኑን የን ንብል ኣለና። እዚኣ ግን ንበይና ዛ ለጊባ ኣላ ምሳ። እቲ ሕጊ እንታይ ኢልና? ዘይ ዝኾነ ሓርፍ ብየማን ዝመጽእ ምስኡ እዩ ዝለግብ፣ ምስዚ ብጸጋም ዝመጽእ ግን ኣይለግብን እዩ። ዛትስ ዋይ እቲ ላም ንበይኑ ጠጠው ኢሉ። የን ኣብዚኣ የን ዚሉ፣ የንዚሉ ይወርድ ማለት እዩ። የንዚሉ፣ የንዚሉ ንምለስ ኣለና። የንዚሉ፣ የንዚሉ። ሕጂ ክንደይ ፍዕል ወሲድና ኣለና? የምሺ ሓደ ይኸይድ፣ የጅሪ ይጎይ፣ የስዓዱ፣ የስዓዱ ይድይብ፣ የንዚሉ ይወርድ። ኣብዚ ኸ የጅሊሱ፣ ወላ ስእሊ እንተርኢና ኮፍ ኢሉ ኣሎ ማለት ኮፍ ይብል ኣሎ። ንሕጂ እዩ። ሕጂ ዝገብሮ ስራሕ እዩ። ሕጂ ኩሉ ወይ መዓልታዊ ዝገብሮ ስራሕ ክኸውን ኣሎ፣ ወይ ሕጂ ዝገብሮ ስራሕ ኢና ሕጂ ንጠቅስ ዘለና። ወዲኡ ገይሩ ይኮና ንብል ዘለና። ሕጂ እዩ ዝገብር ዘሎ። ናይ ሕጂ ኢና ንዛረብ ዘለና። የጅሊሱ፣ ዛትስ ዋይ የጅሊሱ ገለ ንብል ኣለና። ወዲኡ ተዝኸውን እንታይ ምበልና ነርና? ካልእ እዚኣ እያ ወሲድና ጀለሳ ምበልና ነርና። ኮፍ ኢሉ ምበልና ነርና። ቀደም ማለት እዩ። ኣብዚ ሕጂ ግን ኩሉ ብያ፣ ያ፣ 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 ያ ጀሚርና ኣለና። የጅሊሱ ኮፍ ይብል ኣሎ። የጅሊሱ ካብ ኣርባዕተ ሓርፍ እየን፣ ካብ ኣርባዕተ ፊደል እየን። ያ ንህለ፣ ያ፣ የጅ፣ ሊ፣ ሱ፣ የጅሊሱ። ኦኬ፣ የጅሊሱ። እዚኣ ኸ የቂፉ እንሀለ ጠጠው ኢሉ ኣሎ፣ ጠጠው ይብል ኣሎ። ጠጠው፣ ሕጂ እዩ ጠጠው ዝብል ዘሎ። የቂፉ፣ የቂፉ። ኣብዚኣ ሕጂ ስኩን የለን። ኣብዚኣ ስኩን የለን። ኣብዚ የጅሊሱ፣ የንዚሉ፣ የስዓዱ ንብል ነርና። ኣብዚ ኸ የቂፉ ስኩን የለን። ናይ ግድን ስኩን ክኸውን የብሉን። ከከም ንሰምዖ። የቂፉ ጠጠው ይብል ኣሎ። የቂፉ፣ የቂፉ። ሕጂ ንኺድ ኣብ ዝቐድሕ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ ፍዕል ወይ ሽዱሽተ ተግባር ወይ ገሲ ወሲድና ኣለና። እዚ ድማ የምሺ ይኸይድ፣ የጅሪ ይጎይ፣ የስዓዱ ይድይብ፣ የንዚሉ ይወርድ፣ የጅሊሱ ኮፍ ይብል፣ የቂፉ ጠጠው ይብል። ወዲእና ሕጂ እዚአን ሽዱሽተ ፍዕል። ፍዕል ንሓደ እዩ። ንሓደ ፍዕል ፍዕል ንብሎ ገሲ። ንኩሎም ግን ኣፍዓል ንብል። ኣፍዓል ብዙሓት፣ ብዙሕ ገሲ ማለት እዩ። ኣፍዓል ብኸምኡ ኢና ድማ ኣብዚ ኣፍዓል ዝበልና። ሓደ ናይ ኣፍዓል ፍዕል ይበሃል። እዚ ኣፍዓል፣ ኣፍዓል ናይ ኩሉ ኣፍዓል ተግባራት ወይ ገሲ ሽም ኣይኮነን። እዚ ንገብሮ ኣክሽን ንዛረበሉ ኣለና ወይ ግብሪ፣ መዓልታዊ ግብሪ። ሕጂ ብዚ ኸ ሕልፍ ንበል። ኣብዚ ሕጂ ወዱእ ይገብር ኣሎ። ወዱእ ይገብር ኣሎ ክንብል ብዓረብ እንታይ ንብል? የተወضأ፣ የተወضأ፣ የተወضأ ሙሐመድ፣ የተወضأ ዑመር፣ የተወضأ ወዱእ ይገብር ኣሎ። ጓል እንተኮይና ግን እዚኣ ያ ታ ክንገብራ ኢና፣ ተተወضأ ክንብል ኢና። የተወضأ ያ እንሀለ እዚኣ ከዕብያ እንሀለ እዚ ክዓቢ እንከሎ ያ ታ እዚኣ ዋው ፈትሓ ኣለዋ። የተዋ። ኣብዚ ኸ ዳ ፈትሓ ኣለዋ። የተዋ። ዳ ፈትሓ ዘይኮነት ሸዳ እውን ኣለዋ። የተወደኡ። ደኡ። እዚኣ ሸዳ ማለት ክልተ ዳድ ማለት እየን። የተወደኡ እብል ኣለኹ። ሸዳ ናይ ግድን ስትረስ ወይ ኣትሪረ ፕሮናውንስ ወይ ክብል ኣለኒ። የተወደኡ፣ የተወደኡ። ብደይ ሸዳ እንተ ኣንቢበያ እንታይ ክትኸውን እያ? የተወደኡ፣ የተወደኡ ክብል እየ። የተወደኡ። ኣብዚኣ ድማ ጌርና ክነድምፅ ኣለና። ናይ ግድን እዎ። የተወደኡ፣ የተወደኡ። ኣጸቢቕና እዚኣ ቀስ ኢልና እንተ ደኣ ብደይ ሸዳ እንተ ደኣ ሓሊፍናያ፣ ኣብ ካልእ ትርጉም ክተትወና፣ ካልእ ማዕና ክትህብ እያ፣ ካልእ ዓይነት ሚኒንግ ክትህብ እያ፣ ወይ ካልእ ዓይነት ካልእ ትርጉም ክትህብ እያ። ኣብዚ ኸ የተወደኡ፣ እዚኣ ዋው ፈትሓ ከም ዘለዋ፣ እዚኣ የቱ ኣይኮነትን። የቱ ንምንታይ ዘይኮነት? ቅድሚኣ ፈትሓ ኣሎ። እንተ ዝተባሂልና ኣብዚ የቱ መዓስ እያ ትኸውን? እዚኣ ደማ እንተኾይና ሽዑ የቱ ክብል ይኽእል እየ። ምስ ደማ ትኸይድ፣ እቲ ሎንግ ቫወል ዝበሃል ወይ እቲ ሓጋዚ ፊደል ሽዑ እያ ትኸውን የቱ ክብል። ኣብዚ ግን የቱ ክብል ኣይክእልን እየ። ንምንታይ? ቅድሚኣ ፈትሓ ኣሎ። የታ ትብለኒ ኣላ። የታ ዋ ዳኡ፣ የተወዳኡ፣ የተወዳኡ። የቱ ከይትብሉ እዚኣ፣ ለኣኑ ደማ የለን ኣብዚ የቱ ተብላ። የተወዳኡ። ኦኬ፣ ወዱእ ይገብር ኣሎ ሕጂ እዚ። የተወዳኡ፣ የተወዳኡ። ኣብዚ ኸ፣ ኣብዚ እንታይ ይገብር ኣሎ? ተክቢር ይገብር ኣሎ፣ ሰላት ክጅምር። ሕጂ እዚኣ ዩከቢሩ። ብደይ ሸዳ እንተ ደኣ ኣንቢብካያ ወይ ኣንቢብክያ እንታይ ክትኸውን እያ? ዩከቢሩ። ዩከቢሩ ኣይኮነትን። ዩከቢሩ። ባእ ሸዳ ኣለዋ። ኩሉ ሻዕ ነዚ ሸዳ ከነስተባህል ኣለና። ዩከቢሩ። ንህል ሸዳ ምስ ከስራ። ዩከቢሩ። ኣብዚ ኸ? ዩሰሊ። ዩሰሊ። ይሰግድ። ኣብዚኣ ይሰግድ ኣሎ ሕጂ። ዩሰሊ። ሸዳ። ብደይ ሸዳ እንተ ኣንቢበያ እንታይ ክትኸውን እያ? ዩሰሊ። ዩሰሊ ክትኸውን። ዩሰሊ። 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 ኣብዚኣ ኸ? ርኩዕ ገብር ኣሎ። እንታይ ትበሃል ነዚኣ? እዚኣ ኣክሽን ወይ እዚ ዝገብሮ ዘሎ ብዓረብ የርካዑ፣ ርኩዕ ይገብር ኣሎ ወይ ይርክዕ ኣሎ። የርካዑ። የርካዑ። ኣብዚ ኸ? ኣብዚ ሕጂ ንስጁድ ወሪዱ ኣሎ። የስጁዱ። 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 ወለሁ የስጁዱ መን ፊ ሰማዋት ወመን ፊ ልኣርድ። የስጁዱ ይሰግድ። ሕጂ የስጁዱ። ኣብዚኣ ንኺድ ሕጂ። እዚኣ ሲን እያ። እዚኣ ሲን ሶፍት እያ። እዚኣ ሳድ ሄቪ ወይ ክብድ ዝበለት እያ። ዩሰሊ ክንብል እንከሎና እቲ መልሓስና ሶ። ኣብዚ ኸ? ዩሰልም። ዩሰልም። ከምዚ ካብ ኣፍና ከምዚ ክልተ ኣስናና እንተዓጺና ከምዚ ንፋስ ዝወጽእ ዘሎ፣ ከምዚ ነፋጽ ዘለና። ዩሰልም። ሲን። እዚኣ ሶፍት፣ እዚኣ ሶፍት፣ እዚኣ ክብድ ዝበለት እያ። ዩሰሊሙ። ሕጂ እዚኣ ዩሰሊሙ ኣይብልን እየ፣ ከምዚ ሳድ። ዩሰሊሙ ኣይኮነትን። ዩሰሊሙ። እንህለ ዩ ሰ፣ ዳሕራይ ኣብዚኣ ሸዳ ኣሎ፣ ዩሰሊሙ። ብደይ ሸዳ እንተንቢበያ እንታይ ክትኸውን እያ? ዩሰሊሙ። ጌጋ። ዩሰሊሙ ኣይበሃልን እዩ። ዩሰሊሙ። ዩሰሊሙ። ሕጂ ሓደ ቀዳማይ የተወደኡ፣ ወዱእ ይገብር ኣሎ። ዩከቢሩ፣ ተክቢር ይገብር ኣሎ። ዩሰሊ፣ ይሰግድ ኣሎ። የርካዑ፣ ርኩዕ ይገብር ኣሎ። የስጁዱ፣ ይሰግድ ኣሎ። ዩሰሊሙ፣ ተስሊም ይገብር ኣሎ። ወዲኡ ማለት እዩ ሰላት ኣብዚ። ሕጂ ክንደይ ዩከቢሩ ያ ሼኽ፣ ተክቢር፣ ኣላሁ ኣክበር ይብል ኣሎ ይብል ኣሎ። እወ፣ ኣላሁ ኣክበር ይብል ኣሎ። ሰላት ከይኣተወ እንከሎ። ሰላት። ወያ። ሕጂ የተወደኡ፣ ዩከቢሩ፣ ዩሰሊ፣ የርካዑ፣ የስጁዱ፣ ዩሰሊሙ። እንሀለ ብስእሊ ንሪኦ ኣለና። እቲ ስራሕ ኩሉ ድማ ሕጂ የተወደኡ፣ ዩከቢሩ እንሀለ። ካብኡ ሕልፍ ኢልና ሕጂ ናይ ወዱእ ወዲእና፣ ናይ ሰላት ኩሉ ኣብ ሰላት ዝገብሮ፣ ካብ ወዱእ ጀሚርካ፣ ካብ ተክቢር ምግባር፣ ካብ ምስጋድ ምጅማር፣ ካብ ርኩዕ ምስጋድ፣ ዳሕራይ ወዲኡ ሰላሙ ዓለይኩም ኢሉ ይሰሊሙ። ሕጂ ክንደይ ፍዕል ወሲድና ኣለና? ኣብዚ ሽዱሽተ ወሲድና፣ ሓደ፣ ክልተ፣ ሰለስተ፣ ሰለስተ ድማ ኣብዚ ሽዱሽተ፣ ኣብዚ ድማ ሽዱሽተ። 12 ፍዕል ወይ ኣፍዓል ተባዚሕናዮ ኣፍዓል ክንብሎ ኢና። በበይኑ እንተ ደኣ ወሲድናዮ ፍዕል፣ ፍዕል፣ ፍዕል ክንብል ኣፍዓል፣ 12 ኣፍዓል ወሲድና ኣለና። أفرح القلب بلحن يستميل، وانشر الأفراح في أرواحنا. أسقها الألوان كأس السلسبيل. يا حضور الحفل أهلا مرحبا، يا جمال النور بالخير الهطيل، يا بهاء الكون في أيامنا، ونقاء الطهر يهني بالعليل. يا حضور الحفل أهلا مرحبا، يا جمال النور بالخير الهطيل، يا بهاء الكون في أيامنا، ونقاء الطهر يهني بالعليل. في أفانينا التقينا نبتغي سلما للمجد نرقى بالأصيل. في أفانينا التقينا نبتغي سلما للمجد نرقى بالأصيل. أيها الطير تغنى بالجميل، أفرح القلب بلحن يستميل، وانشر الأفراح في أرواحنا، أسقها الألوان كأس السلسبيل. أيها الطير تغنى بالجميل، أفرح القلب بلحن يستميل، وانشر الأفراح في أرواحنا، أسقها.